زانتانا زجمرلو أب أمريكاويت كتما سان فرانسيسكو أب حدا ليتي بوليس فرانكن ماتيون نابتي أب فرانسيسكو زركب وانا بيت صحفة FBI كاتون كلو نعزب أبو مسبتحو اتحلاو هنت آمل ليمننت حتى تمو كلتيوم دحر مرأيوم دما أتو اتوم كلتا سباتا وشت مسأتو ناب حدا كأتو زي فكاد كفلي أمروح مو ماتيو كمبيوترو كفيتو نا FBI داتابيس هاكنا قبره كال إوارد عمت يوناب تزي تفقدا كفلي بمئتاهم كاسرون فتنا فرانك جنا قدمونا بوليس بمقوحي عصرمو مس ماتيو سرحوم يغطلو دحر حيدا دقايق بيتر زبهال سب اتماتيون فرانكن كداليوز صنحو ابت سكرين كمبيوتر رغبو نبيتر بدقيق عزبو مس فتنو بيتر عبيت مأسرتي كم زلون بغتلاتن كالي كبيد قبناتن كم تفردي حبريتا رغبو نتصبحيتو دما فرانك نتحلافي بزعبا بيتر زيادة حبريتا حاتتو اتحلافي دما بيتر أبز إوانزي أبيلي كان بي أبتبهال بيت مأسرتي كم سأسري نقرو يخون انبر بيتر مستبح ما أظهر مود شلاقو دحر مبعسو حجي أبتموان بينو كم زلو فرانك يقلتلو بيتر ولا قواب تمرتي كابتاش عيكفلي حليفون تزي كده زيادة بليح بمخانو جن كاب أمرو زغبادة تباهلو كابزت اوع بيت مأسرتي كي ترفا كم زملتن أم هدامو دما كلتا بوليس كم زغتلي نقر فرانك جن نبيتر كبتحو خمس دالي أفلت اتحلافي دحر بزح محساب مس لسالن نفرانك مس بيتر كراغه فقدلو نتصبحيتو فرانك نابت بيتر تأثيرو لزولو بيت مأسرتي خده بيتر دما أم منبر تأثيرو مس فرانك أب حدا كفلي تقمتو أبزوان زي فرانك منتايني بيتر كرغبو كم زداليين الردع فرانك مس بيتر كراغب زليلو كأند مغنيات ماكس زتباهله ود حموشت عمت ود فرانك حميموس لزنبره فرانك دمانا هوسبيتال مس وسدو اتوم حكايم نفرانك ودو لكم يا استبال حمام كم زلوون فرانك نقرومو ودو بيوت كنبن تخوينو دما عند حقوني حدا مس عين الدم نايت ودو زي سماما عسب زلوو كم زليون فرانك تنقرو فرانك دما دحر بزح مدلاين مدهساسن بيتر تمس عين الدمو زي سماما عسب مخانو سلز فلته زد ليو كم زخونا نردع فرانك دمان بيتر ليوت ودو كدحن سخل سب نسو طراي مخانو بنتصوري نقرو بيتر جن ازوال حدا اي مسلون أمو داتا فرانك بزح دحر من مانن مقلاص اندحر مصنح بيتر بزعبا زك حسبلو مخانو ينقرو بدحريو فرانك نودوك بصح أبو هوسبيتال مس بصحه دكتور سامانتا استبالت كيلا مطبحتي نفرانك تصويعه ماكس مطبحت انت زي تغيرلو بهيوت كتصنح حيده سمونات راي كم زلو تنقرو فرانك زكالو يقبر كم زلو مس نقرا مس ودو ماكس اتيو مسو كتصاوت يجمر مس ماكس صبو غزينا تزاناغع كلو كابيت ماسر تدويلو بيتر زليو كبو كم استسمامعي نقرو قدميو جن فرانك مس ماكس باكل كرخبو كم زدليد حبرو نتصبحيتو فرانك نودو ماكس نابت بيتر تأثيرو لزلو بيت مأسرتي وسدو بيتر ون مس ماكس يرخب مو اب حدا كفلي ننوح عوان مستزاراربو بيتر نماكس لبو كم زبو ينقرو ماكس مس كده دما بيتر نفرانك زمت بحتن خفتم كمال ألو زدليو نقرات كقلت جمره بز مسرت اتقداماي كابتب حتاو مداغوني وزنبره شلا وطيو ناف سبات كتصبر كم زلوو اتخلاي دما ابت بيت ماسرتي زركب لايبراري كمبيوتر كتقام كم زخيل امو داتا دما ابزليو غزي شغارا كتكخ كفقدلو كم زلوو نغرو ولا كمبيوتر زحاتو كبيت تخونه فرانك جندليت بيتر نخفتم زكالو غبره بدحرزي بيتر تمدبو اب جبري كوعلو تبغسه حدا معلت بيتر اتني عبايتو اصابعتو زنبره عصمي كونيلو املو امو اتا اصابعتي كم اسار كم اتوص غبره بدحريو نابتا ابت بيت ماسرت زنبره نغاداي عصفارس بمخاد ناركانس تباله عصفارس كم صالو اززو بدحريو بيتر كم تفتان ماتريك كل غزي لايبراري اناتوه نتمت بحث زكايدلو هوسبيتال بوشتن بدغن اصبيغو اصنعه عبدالرو مطبحت زغبرلو معلت دما ناركان زبحال مدهانيت اب ايدو اتوه بيتر ون اتترمز مدهانيت بسن منغاغو مس قرصو ببزحات عجبت بوليس تحيزونا بهوسبيتال كده اب هوسبيتال بصيحو ناب كفل مطبحت مس اتوه بيتر نحنت فنجان ناركان بسنو سبيرو اتوم حكاي مدنزز قنمموغوم ستيو ناركان استبحال مدهانيت قند سرحو ولا كوا بيتر مدنزز انت توهبو كالئ مدهانيت كم زي سرح يقبرو اتستقالي مدنزز جن اكالاتو ايدناغرون بيتر دما مدهانيت مستوهبو كم زدنززه مساله اتحكي مطبحت خجمر مس قربه بيتر نت زمولقا اصابعتو بقليلو كابت استأسرلو اوطيو نفسو حرا يقبرمو نتي كابت كبابي زنبره ناي اوكسجين غاز تطقيمو نحده كابتوم حكايم حوي يقاصلو اب كفل مطبحت دما عغرغر مستفطره بيتر نت عدل تطقيمو كابت كبابي املطه كابت كفل مطبحت بوصا خوينو زملكا زنبره فرانك
ንፒተር ንምሓዝ ተፈተነ። ፒተር ግን ቀልጢፉ ስሒቡ ወፂኡ ነቲ ናይ ሓኪም ልብሲ ሰሪቑ ቀፂሉ ናብ ሓደ ናይ ፈተነ ቴክኒሻን ኣትዩ ነቲ ቴክኒሻን ብመሳርሒ ጨረርታ ናይ እግሩ መቑሕ ከም ዝፈትሖ ገበረ። ካብኡ ወፂኡ ካድም ክብል ፍራንክ ኣርከቦ። ፒተር ንሳማንታ ዝተባለት ክኢላ መጥባሕቲ እውን ረኸባ እሞ በሊሕ ካራ ኣብ ክሳዳ ሒዙ ንፍራንክ ሽጉጡ ከውድቕ ኣገደዶ። ፍራንክ ንፒተር ብጥይት ተኪሱ ክቆትሎ ምስ ቀረበ ግን ሳማንታ ንፍራንክ ንፒተር እንተሞይቱ ዓፅሚ ሙሳድ ከም ዘይከኣል ስለ ዝነገረቶ ፍራንክ ነቲ ንፒተር ብጥይት ክቆትሎ ዝብል ሓሳብ ኣቋረጾ። ፒተር ንፍራንክ እታ ሽጉጥ ክህቦ ምስ ኣገደዶ ሃንደበት ዊልሰን ዝተባለ ካልእ ፖሊስ መፂኡ ንፒተር ክትክሰሉ ክብል ፒተር ብዘይ ዝኾነ ዕድል ንዊልሰን ተኪሱ ኣብ መሬት ዘርዘሮ። ካልእ ኣባል ናይ ፖሊስ ደጊሙ ተኪሱ ብምቕታል ካብቲ ከባቢ ኣምለጠ። ሓላፊ ፍራንክን እቶም ኣባላት ፖሊስ ምስ ካልኦት ፖሊስ ብሓባር ናብቲ መጥቃዕቲ ዝተፈጸመሉ ቦታ ምስ መፁ ፍራንክ ንወዱ ክብል ንካልእ ሰብ ሞት ብምስዓቡ ፍራንክ ድማ በቶም ፖሊስ ተታሒዙ እንዳተወስደ ከሎ ናይቲ ኣዛዝቲ ፖሊስ ኣታሕዛ ተመልኪቱ ደፊእዎም ድሕሪ ምኻዱ ብሞተር ሳይክል ገይሩ ካብቲ ከባቢ ኣምለጠ። ዝተፈተኹም ቤተሰብና ጽቡቕን ምሩፅን ዝኾነ ናይ ፊልም ትረኻ ክትረኽቡ ምስ ትደልዩ ቻነልና ሳብስክራይብ ንንለቆም ቪድዮታት ድማ ላይክ ብምግባር ኣበረታትዑና። ምሸት ድማ ዶክተር ሳማንታን ዓርኪ ፍራንክ ማቲዩ ምስ ማክስ ኣብ ዘለዎ ክፍሊ ኣብ ዘለውሉ እዋን ፒተር ካበይ ከም ዝመፀ ንማቲዩ ብድሕሪ መፂኡ ድሕሪ ምውዳቑ ጸኒሑ ንሰማንታ ወሲዱ ናብቲ ተቓጻሊ ጋዝ ሲሊንደር ዝዕቀበሉ ክፍሊ ክትወስዶ ሓተታ። ክልቲኦም ካብ ማክስ ወፂኦም ናብቲ ናይ ጋዝ ሲሊንደር ዝዕቀበሉ ክፍሊ ይኸዱ። ፍራንክ ኣብ ዝሃደመሉ ቦታ ብሞተር ብሽክለታ ናብ ሆስፒታል ይምለስ። ናብቲ ክፍሊ ምስ ኣተወ ድማ ማቲዩ ወዲቑ ረኸቦ እሞ እንታይ ከም ዘጋጠመ ሓተቶ። ማቲዩ ንፍራንክ ፒተር ተመሊሱ መፂኡ ንዶክተር ሳማንታ ናብቲ ናይ ጋዝ ሲሊንደር ቦታ ክትወስዶ ከም ዘገደዳ ብፅንታ ከም ዝሰምዖም ንፍራንክ ነገሮ። ፍራንክ ድማ ፒተር ነቲ ሆስፒታል ከም ዝረኸቦን ብዕግርግር ድማ ከምልጥ ከም ዝኽእልን ስለ ዝተረድአ ናብቲ ናይ ጋዝ ሲሊንደር ዝዕቀበሉ ክፍሊ ተጓየየ። ሳማንታ ንፒተር ናብ ሓደ ናይ ጋዝ ሲሊንደር ዘለዎ ክፍሊ ድሕሪ ሙሳዳ ፒተር ሻንጣ ሂቡ ነቲ ሲሊንደር ኣብ ውሽጢ ሻንጣ ከተእትዎ የገድዳ። ሳማንታ ምዝንጋዕ ናይ ፒተር ሪኣ በቲ ሲሊንደር ክሳዱ ሃሪማ ካብቲ ከባቢ ሃደመት። እናጎየት ከላ ምስ ፍራንክ ተራኺባ ፒተር ኣበይ ከም ዘሎ ድሕሪ ምንጋራ ፍራንክ ድማ ፒተር ኣብቲ ውሽጢ ሆስፒታል ከም ዘሎ ቃል ከይተውፅእ ነገራ። ንሱ ግን ኣብቲ ፒተር ዘለዎ ቦታ ክገጥሞ ኸደ። ድሕሪ ሒደት ደቓይቕ ፍራንክ ምስ ፒተር ተተራኸበ። ፒተር ግን ሓንቲ ካብተን ናይ ጋዝ ሲሊንደራት ብምፍንጃር ስርዓት ኤሌክትሪክ ናይቲ ሆስፒታል ከም ዝቋረጽ ገበረ። በዚ ምኽንያት ድማ ማቲዩ ማክስ ናብቲ መብራህቲ ዘለዎ ካልእ ሸነኽ ናይቲ ሆስፒታል ሒዙ ደፊእዎ እናኸደ ፒተር ድማ በንጻሩ ኣንፈት ከምርሕ ጀመረ። እቶም ፖሊስ ንፒተር ናይ ባውዛ መብራህቲ ተጠቂሞም ንፒተር ክቐትልዎ ምስ ፈተኑ ፍራንክ መፂኡ ነቲ ባውዛ ናይ ፖሊስ ብጥይት ሰቢሩ ንፒተር ብህይወት ከትርፍ ከኣለ። ብፖሊስ ከም ዝተኸበ ዝተረድኦ ፒተር ነቲ ኣዛዝ ፖሊስ ብዘይ ተጸበዮ መንገዲ ጨውዩ ናብቲ ማዕጾ ናይቲ ሆስፒታል ዝቆጻጸር ክፍሊ ኣእተዎ እሞ እቶም ፖሊስ ድማ ናብቲ ንሱ ዘለዎ ክፍሊ በጽሑ እሞ ኩሎም ማዕጾታት ግን ዓጾም። ኣብ ተመሳሳሊ ግዜ ሳማንታ ምስ ፍራንክ ተራኺባ ወዱ ማክስ ብትቦ ካብ ሓኪም ሓገዝ ተዘይረኺቡ ኣብ ጸገም ከኣቱ ከም ዝኽእል ነገረቶ። ፒተር ነቲ ጅው ሒዝዎ ዘሎ ሓላፊ ፖሊስ ናብ ናሕሲ ናይቲ ህንጻ ድሕሪ ምውሳዱ እቶም ካልኦት ፖሊስ እውን ሓላፊኦም ካብኡ ነጻ ክገብሩ ምስ መጹ ክሕግዝዎ እዮም ኢሉ ብምሕሳብ ሓንቲ ካብተን ናይ ጋዝ ሲሊንደራት ኣብቲ ጽርግያ ሓብኣ። እዚ ተግባሩ ካብ ርሑቕ ዝረኣየ ፍራንክ ፒተር እንታይ ክገብር ከም ዝሓሰበ ስለ ዝተረድኦ እቶም ፖሊስ ከይበጽሑ ነቲ ናይ ጋዝ ሲሊንደር ኣቐዲሙ ብምትኳስ ህይወቶም ኣድሓነ። ቀፂሉ ፍራንክ ንውሽጢ ኣትዩ ንወዱ ማክስ ምስ ረኸቦ ፒተር ግን ነቲ መሳርሒ ረኺቡ ነቶም ኣቦን ወድን ጨውዩ ሒዙ ኣብቲ ሆስፒታል ኣብ ዝርከብ ውሽጢ ሊፍት ንማክስ ንበይኑ ሒዙ ኣተወ። ንፍራንክ ግን ኣብ ዘለዎ ክኸውን ኣገደዶ። ፒተር ኣብ ናይ መወዳእታ ደረጃ መደቡ በፂሑ ንማክስ ሒዙ ናብ ግራውንድ ክፍሊ ናይቲ ሆስፒታል ወረደ። ፒተር ንማክስ ክሕግዞ ደስ ከም ዝብሎ ነገሮ፣ ግን ድማ ናይ ግድን ካድም ከም ዘለዎ ክሕግዞ ከም ዘይክእልን ይቕረታ ድሕሪ ምሕታቱ ኣብቲ ግራውንድ ዘሎ ክፍሊ ብሞደሻ ሃዲሙ ካብቲ ሆስፒታል ኣምለጠ። ፍራንክ ድሕሪ ብዙሕ ምድላይ ንወዱ ማክስ ይረኽቦ እሞ ንሱ ድማ ፒተር ዝኸደሉ መንገዲ ኣርኣዮ። ፍራንክ ድማ ንፒተር ክሕዞ ወሰነ። ፒተር ኣብ ደገ ዝረኸባ መኪና ሰሪቑ እናዘወረ ፍራንክ ናይ ፖሊስ መኪና ሒዙ ደድሕሪ ፒተር ኣርከቦ እሞ ደድሕሪኡ ክከታተሎ ጀመረ። ድሕሪ ሓፂር ምዝዋር ፍራንክ ኣብ ቅድሚኦም ነዊሕ ድልድል ከም ዘሎ ስለ ዘስተብሃለ ነቲ ተቆጻጻሪ ትራፊክ ብሬድዮ ፖሊስ ደው ኢሉ ነቲ ድልድል ክዓጽዎ ብትእዛዝ ኣመሓላለፈ። ነቲ ድልድል ስለ ዘዕጸዎ ፒተር ኣብ ልዕሊ እቲ ድልድል ብመኪና ክሓልፍ ኣይከኣለን። በዚ ተበሳጩ ፒተር ካብ መኪና ወሪዱ ብእግሩ ካድም ተፈተነ። ፍራንክ ግን ደድሕሪኡ መፂኡ ንፒተር ምህዳም ክቋርጽ ኣጠንቅቆ። ፒተር ድማ ብዝሓዞ ሽጉጥ ንፍራንክ ክቐትሎ ክብል
ሓላፊ ፍራንክን ስናይፐር ዝዓነት ናይ ፖሊስ ሄሊኮፕተርን መጽኦም ንፒተር ክትኩስሉ ጀመሩ። ፍራንክ ጣልቃትዩ ኣብ ኢዱ ታሪሙ ወደቐ። ፒተር ነዚ ዕድል ተጠቂሙ ካብቲ ድልድል ናብ ማይ ክዘልል ክብል ብስናይፐር ግን ኣብ እግሩ ታሪሙ ደም ብደም እናኾነ ናብ ማይ ኣተወ። ፍራንክ ናብ ማይ ብምእታው ክሳብ ሞቱ ሰዓቦ እሞ ንፒተር ቅድሚ መጥሓሉ ሒዙ እናሓንበሰ ካብቲ ማይ ኣውፅኦ። ሓላፊ ፖሊስ ኣምቡላንስ ብቕልጡፍ ናብቲ ከባቢ ክትመጽእ ኣዘዘ። ፍራንክን ፒተርን ድማ ብዝተኻእለ መጠን ቀልጢፎም ሕክምናዊ ሓገዝ ክረኽቡ ናብ ሆስፒታል ተወስዱ። ኣብታ ኣምቡላንስ ፒተር ንፍራንክ ፀዊዑ ንወዱ ማክስ መፍትሒ ከም ዝህቦ ቃል ይኣትወሉ። ድሕሪ ቁሩብ መዓልታት ፒተር ነቲ ስብስብ መጥባሕቲ ብምግባር ነቲ ካብኡ ዘድሊ ምሕዋስ ዓጽሚ ካብኡ ወሲዱ ንማክስ ድሕሪ መሃቡ እዚ ንኹሎም እቶም ሓካይም ኣዝዩ ኣሓጎሶም። ጥዕና ማክስ ድማ ቀልጢፉ ተመሓይሹ ዝሓሸ ስምዒት ክስምዖ ጀመረ። ኣብ መወዳእታ ፒተር ኣብ ሆስፒታል ደቂሱ እናሓወየ እንከሎ ነቶም ከም ሓለውቱ ኮይኖም ዝሰርሑ ፖሊስ ሓደ ፀዊዑ ማክስ ከመይ ከም ዘሎ ብትሑት ድምፂ ሓተቶ። እቲ ፖሊስ ናብ ፒተር ቀሪቡ ድሕሪ ምስምዑ ማክስ ኣብ ጽቡቕ ናይ ጥዕና ኩነታት ከም ዘሎ ምስ ነገሮ ኣብታ ሰዓት ፒተር ናይቲ ፖሊስ ሽጉጥ ስሒቡ ምምውሳድ ነቲ ፖሊስ ፒተር መቑሑ ክፈትሓሉ ምስ ኣገደዶ እቲ ፖሊስ ብሓዊ ዝመስል ጅግንነት ተገሪሙ እንከሎ ዛንታና ይዛዝም።